بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም እንዳበልና ናይ ሎም መዓልቲ መደብና ሰሙናዊ መደብ ሩቅያ ሸርዕያ ኣብ ትሕቲ ዝብል ኣርእስቲ ሎሚ እውን ሒዝናልኩም መጺና ዘለና፣ ስሕር ኣብ ዓቂዳ ወይ ከዓ ኣብ እምነት ዘለዎ ጽልዋ እንታይ እዩ ዝብል፣ ክንሪኦ ኢና። ምሳይ ኣቡ ሓኒፋ፣ ሸኽ ኣቡ ሓኒፋ ኣሎ። السلام عليكم ورحمة الله وبركاته. ሸኽ ኣቡ ሓኒፋ، كيف أخبارك؟ ከመይ ትኸውን? وعليكم السلام ورحمة الله تعالى وبركاته. ኣለም ሶን፣ ከመይ ኣለኹም? ከመይ ቀኒኹም? ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርበሎም ንኩላትኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. እንኳዕ ደሓን መጻኻ ኣቡ ሓኒፋ። እንዳበልና ናይ ሎም መዓልቲ መደብና፣ ስሕር ኣብ ዓቂዳ ዘለዎ ጽልዋ፣ ሓደ ሰብ ስሕር ሒዝዎ ወይ ብኻልእ ኣዘራርባ ኣብ ውሽጢ ነፍሱ ሸያጢን ኣሎ ወይ ከዓ ኣጋንንቲ ኣለዉ እንተኢልና፣ እዚኦም ባእታታት እዚኦም ወይ እዚኦም ኣካላት እዚኦም ብፍላይ ኣብቲ ናቱ እምነት ዘምጽዎ ነገራት እንታይ እዩ? እንታይ ጽልዋታት የምጽኡ? እንታይ ጸገማት ይገብሩሉ? እንድሕር ጸገማት ገይሮምሉ ከዓ፣ መን እዩ ተሓታታይ ዝኸውን ማለት እዩ? ወይ ንሱ ብድሌቱ ኣይኮነ፣ ብናቱ መንገዲ እዮም እሶም ዝገብርዎ ዘለዉ። ስለዚ ኣብዚ እውን መሊስና ክንሪኦ ኢና። ግን ብመጀመርታ፣ ኣብ ዓቂዳ ዘለዎም ጽልዋት ወይ ኣብ እምነት ዘለዎም ጽልዋ ኣብቲ ዝሓመመ ሰብ ብፍላይ እንታይ እዩ? وصحبه ومن والاه. طبعا، ቅድሚ ሰይድና ሙሐመድ ሰለላሁ ዐለይሂ ወሰለም ነዛ እቲ ሓደጋ ናይ ስሕር ገለ ክርዳኣና ኣለዎ ኮይኑ ናይ ግድን ኢንሻኣላህ ተዓላ ካብ መብቆልኡ ክንሕዞ። ቀቅድሚ ሰይድና ሙሐመድ ሰለላሁ ዐለይሂ ወሰለም ወይ ድማ ክሳብ እታ ዘመን ሰይድና ሙሐመድ ሰለላሁ ዐለይሂ ወሰለም ተሰደደላ ወይ ድማ ዝዘሃረሉ ሰይድና ሙሐመድ ሰለላሁ ዐለይሂ ወሰለም እዋን እቶም ኮሃን ዝበሃሉ፣ ኣብ ናይ ዓረበኛ ሕጂ ሙነጅሚን ወልካሃና ዝበሃሉ ኣለውና፣ ኣደም ሶን። እዚኣቶም ድማ እቶም ጠንቆልቲ፣ ከምኡ ድማ ነቲ ገይብ ዘይድህሱስ፣ ብዝገበርካ ጌርካ ንስኻ ክትፈልጦ ዘይትኽእል ዘሎ ሕቡእን ዕቡጥን ክውልን ዓይነት ናይ ወረታት። እዞም ሰባት እዚኣቶም ሲ ንሕና ንዕኡ ንፈልጦ ኢና፣ ካብቶም ካልኦት ደቂ ሰብ ኣብ መሬት ዘለውስ ንዓና ፍልይ ዝበለ ክእለታት ስለ ዘለና ሲ ንሕና ነዚኢታት ንፈልጥ ኢና፣ ርክብ ኣለዎና ምስ ካልኦት ዓይነት ናይ ፍጡራት ገለ ዝብሉ ዝነበሩ ሰባት ነይሮም ማለት እዮም። ክሳብ እታ ተሰደደላ ሰይድና ሙሐመድ ሰለላሁ ዐለይሂ ወሰለም እዞም ኩላቶም መራሕቲ ኣብ ታሪክ ዝሓለፉ ከም በዓል ነምሩድ ኮይኑ፣ ከም በዓል ፊርዖን ኮይኑ፣ ኩላቶም ነይሮሞም፣ ከምዚኣቶም ዝኣመሰሉ ኣማኸርቲ ቀረባ ካብኣቶም ኩሉ ግዜ ማለት እዩ። እዚኣቶም ሲ፣ ጠይብ፣ እንታይ ክገብሩ ኣለዎም፣ እንታይ ክገብሩ ዘይብሎምን፣ ክካፈሉ ዘለዎም ኣብዚ ውግእ ወይ ድማ ኣብዚ እንታይ ክገብሩ ዝግብኦም ገለመታት ዝሕብርዎምን ዝነግርዎም ዝነበሩ ሰባት ነይሮም። እዚኣቶም ኣብቲ ቋንቋና እንታይ ይበሃሉ ማለት እዮም? ካህን ወይ ሙነጅም ወይ ዓራፍ፣ ጠንቋላይ፣ ኣነ ገይብ ዝበሃል ፈልጥ እየ ገለ ዝብሉ ዝነበሩ ሰባት ነይሮም ማለት እዩ። ከምኡ ድማ እቶም ስሕረኛታት ወይ ድማ እቲ ስሕሪ ያኒ ዝገብሩ ዝነበሩ ሰባት ማለት እዮም እዚኣቶም። ፈረብ ልዓለሚን ስብሓነ ወተዓላ ነዚኣተን ነተን ሰለስተ ኣልዕራፋ ወልከሃና ወተንጂም እዞም ሰባት እዚኣቶም ዝጥቀሙሉ ዝነበሩ ካብ ሸይጣውንቲ ወሲዶም እቲ ወረታት ዝዝርግሕዎ ዝነበሩ እዚታት ረብ ልዓለሚን ስብሓነ ወተዓላ ዓፂሎም እዚ መንገድታት እዚ ማለት እዩ። ወኣነ እቶም ሸይጣውንቲ ንባዕሎም ጠይብ ወረ ካብ ሰማይ ረብ ልዓለሚን ስብሓነ ወተዓላ ነቶም መላኢካ ክዛረቦም እንከሎ ረብ ልዓለሚን ስብሓነ ወተዓላ ንመላኢካ ዝሃቦም ትእዛዛት ጠብዓን ኣብ እዚ መለኮት እዚ ዓለም እዚ ብምሉኡ እሳ ክትቆፅሮም ዘይትኽእልን ክትግምቶም ዘይትኽእል መላኢካ እዩ መሊኦሞ ዘለዎ ነዚ ዓለም እዚ ክትግምቶም ዘይትኽእል ማዕረ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም እዛ ዓለም እዚኣ ሲ ጭቕጭቕ እያ ኢላ ዘላ ብመላኢካ ጭቕጭቕ ኢላ ጭቕጭቕ ማዕረ ኣርባዕተ ኣፃብዕትኻ ሲ ጠይብ ፉግ ፉግ ኣቢልካ መንጎኣቶም ሲ ቦታ ትረኽበሉ ከማን የለን። ናይ ኣርባዕተ ኣፃብዕቲ ግደፎ ናይ እንታይ እዩ ዝበሃል። ጠይብ ሕልኽልኽ ኢሎም ኣጠት ሰማእ ወሑቀ ለሃ ኣን ተእጥ ፈማ ሚን መውድዒ ኣርበዒ ኣሳብዕን ኢላ ወመለኩን ዋቂፉን ኣው መለኩን ራኪዑን ኣው መለኩን ሳጅድ ኢሎም ዓጠጥ ኢላ እዛ ሰማይ ከመይ ገይራ ዓጠጥ ዘይትብል መላኢካ መሊኦማ። ከምኡ ኢሎም ነቶም እንታይ ተዋሃቢ ዓይነት ናይ ክእለት ረብ ልዓለሚን ስብሓነ ወተዓላ ዝሃቦ ንሰይድና ሙሓመድ ሰለላሁ ዐለይሂ ወሰለም። ፈሰይድና ሙሓመድ ሰለላሁ ዐለይሂ ወሰለም ተሰደደላ እዋን ሓደ ወይ ድማ ተወለደላ ከማን ተወለደላ እዋን ከም ምልክት ረብ ልዓለሚን ስብሓነ ወተዓላ ዝገበሮ ሲ እዛ ዕድል እዚኣ ተዋሂባቶም ዝነበረት ነቶም ሸይጣውንቲ እቲ ወረ ረብ ልዓለሚን ስብሓነ ወተዓላ ትእዛዛት ነቶም መላኢካ ክህቦም እንከሎ እዞም መላኢካ ድማ ነንሕድሕዶም ከምዚ እኳ እዩ ተባሂሉ ከምዚኣ ግበር ኢኻ እቶም ሓለፍቲ ዘለዉ ነቶም ትሕቲኦም ዘለዉ ክሕብሮም ከብሎም እንከሎ እቶም ሸይጣውንቲ ኣብኡ ጠይብ ቁልብ ኣቢሎም ዝወስድዎ ዝነበሩ ሓደ ሓደ ናይ ዝመፅእ ዘሎ ትእዛዛት ረብ ልዓለሚን ስብሓነ ወተዓላ ዝሃቦ ናይዛ ዓመት እዚ ክኸውን ይኽእል እዩ፣ ናይዛ ወርሒ እዚኣ ክትከውን ትኽእል እያ፣ ናይዛ መዓልቲ እዚኣ ክትከውን ትኽእል እያ፣ ናይዚ ሰሙን እዚ ክኸውን ትኽእል እዩ። እዚታት ዝኣመሰለ ወረታት እዚ ዝኣመሰለ ትእዛዛት ተዋህበ እቶም ሸይጣውንቲ ሰሚዖም ናብቶም ካህናት ወይ ድማ ናብቶም ጠንቆልቲ ገለመታት የመሓላልፍዎ ነይሮም እዚ ወረ እዚ። እዚኣቶም ድማ ተቐቢሎም ንመን ይህብዎም ነይሮም ማለት እዩ? ነቶም ሰባት 99 ኣብ ልዕሊኡ ሓሶት ወሲኾም ጠይብ ናብቲ ሰብ እሞ ይዝርግሕዎ። ዳሕራይ እቲ ሰብ ድማ ነዚኣቶም ፍልይ ዝበለ ዓይነት ናይ ክእለት ከም ዘለዎም ይኣምን ማለት እዩ። ካብኣ ተበጊሶም ብዙሖም በዞም ሰባት እዚኣቶም ያኒ ዝኣምኑ ካብኣቶም ብዙሕ ነገራት እዮም ዝፅበዩ። ነዚኢታት እዚ ዝፅበይዎ እዞም ሰባት ካብዚኦም ሰባት እዚኣቶም ብኣኣቶም ዝኣምኑ ዘለዉ ንዓኣቶም ኣልጊቦምሎም ዘለዉ ዝተፈላለየ ዓይነት ናይ ሓይሊ ይኹን ናይ ክእለት ይኹን ናይ ፍልጠት ይኹን እዚ ኩሉ ጌጋ ስለ ዝኾነ ለኣኑ ሓሶት ዝመልኦ 99 ካብኡ ሓሶት ስለ ዝኾነ እዞም ሰባት እዚኣቶም 99 ካብ 100 ጠይብ ጌጋ ዝኣመሰለ ሓበሬታት ተሰኪሞም ሒዞም ክኸዱ እዮም ማለት እዮም ኣብ ህይወቶም እንዳኣመንዎ። ጠይብ እዚታት ኣብ ልቦም ኣዕሊቦም ኣብ ልቦም ጠሚሮም ክብገሱ እንድሕር ኮይኖም እዚ ኩሉ ክንደይ ሓደጋታት እዩ ዘምፅእ። በዚ ዝኣክል ረብ ልዓለሚን ስብሓነ ወተዓላ ነቲ ፅሩይ ዝኣመሰለ ያኒ ፍፁም ሃይማኖት ረብ ልዓለሚን ስብሓነ ወተዓላ ዘውረዶ ኣብቲ ናይ መጨረስታ ነቲ መልእኽቲ ረብ ልዓለሚን ስብሓነ ወተዓላ ዘውረዶ ምስኡ ንዑ ዝፃረርን ወይ ድማ ንዕኡ ምስኡ ዝከራኸር ዓይነት ናይ እንታይ እዩ ዝበሃል ናይ ፍልጠት ገለ ንኸይህሉ ረብ ልዓለሚን ስብሓነ ወተዓላ እዛ ማዕፆ እዚኣ እምበኣርከስ ዓፂዋ ረብ ልዓለሚን ስብሓነ ወተዓላ ዕድል ሂብዎም ዝነበሩ ነቶም ሸይጣውንቲ ማለት እዮም ኢሎም። ወኣና ለመስና ሰማአ ፈወጀድናሃ ሙሊአት ሓረሰን ሸዲደን ወሹሁባ። እዞም እቶም ሸይጣውንቲ ከምቲ ቀደምና ጠይብ ንዓርግ ንላዕሊ ጠይብ ክንሰምዕ ገለመታት ንፍትን ግን ኩሉ እቲ ደረታትን እቲ መዓፁን ጠይብ ተዓፅዩ። ኣብ ኣፍ ደጊኡ ድማ እንታይ ኣለዉ እቶም ያኒ ሓረስ ወይ ድማ ዋርድያታት እቶም መላኢካ ዋርድያ ረብ ልዓለሚን ስብሓነ ወተዓላ ዝገበሮም ማለት እዩ። እዚ መዕረጊ ዝነበረ ናብታ ክበፅሕዎ ዝኽእሉ ዝነበሩ ያኒ ቦታ ጠይብ ካብ ሕጂ ንንዮ ተኸልኪሎም ኣብ ልዕሊኡ ድማ ረብ ልዓለሚን ስብሓነ ወተዓላ እንታይ ገይሩ ማለት እዩ? ሽሁብ እዚ ነይዘክ ንብሎ ወይ ድማ ሹቲንግ ስታር ተወንጫፊ እዚኢታት ኣብዛ ኡማ እዚኣ ጠይብ ያዕኒ ይበዝሕ ከማን ኣክንዲ ትብል ክንደይ ዕፅፍታት እዩ ረብል ዓለሚን ስብሓን ወተዓላ ገይርዎ። እዛ ነገር እዚኣ ከምቲ ዝነበረት ናይ ቅድሚ ሕጂ ንኻይትካየድ። ፈመን የስተሚዕ ልኣነ የጅድ ለሁ ሽሃበን ረሰዳ ኢሎም ዝፍትን ሕጂ ክሰምዕ ኢሉ ገለ እንታይ እዩ ዝረክብ ማለት እዩ? ጠይብ፣ እዘን ጥውንጨፍቲ እዚኣተን ጠይብ ዝወቕዖ። እዚ ድማ ንምንታይ እዩ? ነቲ ዓቂዳ ናይቲ እስላማይ ካብ ሕጂ ንንዮ ክሳብ መጨረስታ እዋን ጠይብ ፅሩይ ፅፉፍ ያኒ እምነት ክህልዎ ነዚ ሰብ እዚ ካልእ ሕርኽራኽ ኣብ ልዕሊኡ ጠይብ ፅልዋታት ዘእትወሉ ንኻይህሉ ላ ካህናት ጠይብ ካህናት በቲ ናይ እንታይ ዝበሃል ማለት እዩ እዞም ዓራፊን ንብሎም ወይ ድማ ጠንቆልቲ ንብሎም ወይ ድማ ጠይብ ሙዳዒን ልገይብ ኣብ ገይብ ያኒ ብዘይ ሓደ መስረጃ ብዘይ ሓደ መርትዖ እዚ ኣለና እዩ እዚ ንፈልጦ ኣለና ገለመታት ዝብሉ ሰባት ምእንታን ንኻይህልዉ እቲ ዓቂዳ ናይቶም ደቂ ሰባት ክሕልዎ ምእንታን እቲ ዲን እዚኣ ነገር እዚኣ እምበኣርከስ ከም ተኻየደት ረብል ዓለሚን ስብሓን ወተዓላ ነፂሩ ይብርሃልና ማለት እዩ። እዚ ቁርኣን እዚ ምስ ኣውረዶ ገሊኦም እምቧእ ካብ ሸጣውንቲ ካይከውን ሙሓመድ ወሲድዎ ከምቶም ካህናት ገለመታት ክበሃል ምስ ተጀመረ እንታይ ኢልዎም ረብል ዓለሚን ስብሓን ወተዓላ? ጠይብ ወማ ተነዘሉ ብሂ ወማ ተነዘለት ብሂ ሸያጢን። እዚ መፅሓፍ እዚ እዚ ቁርኣን እዚ እኮ ሸጣውንቲ ኣይኮነን እኮ ጠይብ ኣውሪዶሞ ወላ ካብ እሳቶም ኣይኮነን ምኢዞሞ ወላ ካብኣቶም ዝመፀ ኣይኮነን። ወማ ተነዘለት ብሂ ሸያጢን ወማ የንበጊ ለሁም ወማ የስተጢዑን ኢነሁም ዓን ሰምዒ ለማዕዙሉን። ከምቲ ናይ ቅድሚ ሕጂ ዝሰምዕዎ ዘብልዎ ዝነበሩ እቶም ሸጣውንቲ ከምኡ ድማ እዚ ወረታት ዘውርዮ ዝነበሩ ናብቶም ካልኦት ኸላስ እዛ ነገር እዚኣ እንታይ ጠይብ ኢነሁም ዓን ሰምዒ ለማዕዙሉን ካብ ምስማዕ ናይ ቅድሚ ሕጂ ተዋሂቦም ዝነበረ ዕድል እዞም ሰባት እዚኣቶም እምበኣርከስ ተቋሪፆም እዮም። ፈእንታይ ይርእየና ዝብል ማለት እዩ? እቲ ዓቂዳ ናይቲ እስላማይሲ ካብ ሓደ ጠይብ መሰረት ክወስድ ጥራይ ከም ዘለዎ እዚኣ ድማ ካብ ረብል ዓለሚን ስብሓነሁ እዚ ጠይብ ረብል ዓለሚን ዘውረዶን ረብል ዓለሚን ዝሓበሮምን ረብል ዓለሚን ስብሓነ ወተዓላ ዘፍለጦም ስለ ዝኾነ እዛ ነገር እዚኣ እንታይ ትኾን ኣላ ማለት እዩ? ክልቲአን እታ ቁርኣንን እታ ሱና እቲ ቃላት ናይ ረሱሉላሂ ሰለላሁ ዐለይሂ ወሰለም እዚ ኩሉ ተጠቓሊሉ ካብ ረብል ዓለሚን ስብሓነ ወተዓላ ከም ምዃኑ ንሕና ንኣምን። ኣብቲ እምነት ናትናሲ ካብ ካልእ ነገራት ዝኣተዎን ወይ ርእይቶ ናይ ደቂ ሰባት ዝኣተዎን ወይ ናይ ዑለማ ይኹን ዋላ እንታይ ይኹንሲ ዝኣተዎ ነገር ከም ዘይብልና ኣብቲ ናይ ዓቂዳ ክኸውን እንከሎ እቲ ናይ ዓቂዳ ኩሉ ኣምር ተውቂፊ። ጠይብ እዚ ካብ ኣላህ ስብሓነ ወተዓላ ዝመልአ ኣምር ገይቢ ሰብ ክፈልጦ ዝኽእል ነገር ኣይኮነን። ሓታ ብኸምኡ እዮም ሓታ እቶም ሰሓባ ሓደ ሓደ ነገራት ብዛዕባ ናይ ገይብ እንድሕር ደኣ ተዛሪቦም እቶም ሰሓባ ረኣዩ ሕጂ ምሽ ታቢዒን እቶም ሰሓባ እንድሕር ብዛዕባ ናይ ሓደ ነገር ናይ ገይብ እንድሕር ደኣ ተዛሪቦም እንታይ ይበሃል ማለት እዩ ይብሉ እዚ ነገር እዚ ያኒ هو ይበሃል ማለት እዩ ይብሉ እዚ ነገር እዚ ያኒ هو موقوف على فلان ولكن في حكم الرفع እዚ ነገር ግን ሰሚዕዎ ኣሎ ክኸውን ኣሎ ካብ ረሱሉላህ ሰለላሁ ዐለይሂ ወሰለም እምበረይ ከመይ ገይሩ ደኣ ኣሎ ብዛዕባ ናይ ከምዝን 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 ናይ ገይብ ዝዛረብ እዚ ኢላ እታ እዋን እቲኣ ሙምኪን ኣይበለናን ንሱ ሰሓቢ እዚ ካብ ረሱሉላህ ከይሰሚዐ እያ ግን ንባዕሉ ተዛሪቡ እዚኣ ከምዚኣ እያ ጠይብ ከምዚኣ ኢሉ ንሱ እንታይ ፍሊጥዎ እዚ ነገር እዚ ብናይ ዓቂዳ እንድሕር ኮይኑ ኢላ ካብ ረሱሉላህ ሰለላሁ ዐለይሂ ወሰለም ሰሚዕዎ ኣሎ ክኸውን ኣሎ ማለት እዩ። ብኸምኡ ኢና እቲ ዓቂዳ ናትና ፅሩይ ንክኸውን እቲ እምነት ናትና ፅፉፍ ንክኸውን ዝኾነ ሕርኽራኽ ንኻይኣትዎ ምእንታን ካብ ረብል ዓለሚን ስብሓነ ወተዓላ ዝመፀን ብረብል ዓለሚን ተሓበረን ብረብል ዓለሚን ተገለፀን ረብል ዓለሚን ዘፍለጠ ጥራይ ንሕና ሒዝና ጨቢጥና ክንኣምን ምእንታን እቲ እምነት ናትናሲ ንስኻ ያኒ ኣስተርሒኻ ክሳድካ ኣርጒድካ እዚኣ ከም ብዛዕባ ናይ ገይብ ኢኻ ትዛረብ ዘለኻ እኮ ኣብቲ ናይ ዓቂዳ ብዛዕባ ናይ ሓደ ድህሱስ ኣይኮነን። ወሎ መዓንቲ ሕጂ እኮ ቀትሪ እዩ ዘሎ ኣነ ክሳደይ ኣርጒደ እዛረብካ ዘለኻ ክብለካ ከሎ ትብሎ ጠይብ እዚ ደኣ ግሁድ እንድዩ። ንሕና ንዛረብ ዘለና ብዛዕባ ናይ ሓደ ነገር ደቂ ሰባት ክፈልጥዎ ዘይክእሉ ብኸምኡ እየን እቶም ደቂ ሰባት ክፈልጥዎ ዘይክእሉ ጠይብ ዝኣትውዎ ዝነበሩ ጥልቕ ኢሎም ከምኡ ድማ ሓስዮም ንሕና ፈሊጥና ኢና ዝብሉ ዝነበሩ ነይሮም። እቶም ሰለስተ ዝበልናዮም እቶም ካህናት፣ ሙነጅሚን ወዓራፊን ንብሎ ማለት እዩ። ኣብ ልዕሊኦም ተወሲኾም ድማ ንመን መፂኦም ዳሕራይ? እቶም ስሕረኛታት ወይ ድማ እቶም ስሕሪ ዝገብሩን ዝፍፅሙ ማለት እዩ። ብኸምኡ እዩ ረብል ዓለሚን ስብሓነ ወተዓላ ነዚኢታት ኩሉ እቲ ዝኸፍአ ዓይነት ናይ እንታይ ዝበሃል ከም ምዃኑ ናይ እምነት ከም ምዃኑ ሓደ ሰብ እንድሕር ደኣ ኣብ ኡይታት እንድሕር ደኣ ኣትዩ ብኡይታት ክኣምን እንድሕር ደኣ ጀሚሩ እዚ ኣብ ኩፍር ከም ዘውድቆ ነቲ ወዲ ሰብ እቲ እምበኣርከስ ረብል ዓለሚን ስብሓነ ወተዓላ ፍልጠና፣ ከምኡ ድማ የጠንቅቐና ረብል ዓለሚን ስብሓነሁ ወተዓላ። ኣብ ቁርኣን ነብሱና ናብ ረብል ዓለሚን ኣብ ቁርኣን ኢልና፣ ፈየተዓለሙነ ሚንሁማ ማ ዩፈሪቁነ ብሂ በይነ ልመርኢ ወዘውጅህ። እዚ ድማ እንታይ እዩ? ኩፍር። ጠይብ፣ ወማ ከፈረ ሱለይማን ወላኪነ ሸያጢነ ከፈሩ ዩዓሊሙነ ናሰ ስሕር። ጠይብ፣ እዞም ሰባት እዚኣቶም ስሕር እንድሕር ካብኣቶም ተማሂሮም ደኣ ኸኒ፣ እዚ ኣብ ኩፍር ነቶም ደቂ ሰባት ዝጎድእን ዝሃስይን ደኣሎም ዝመሃሩ ዘሎም ካብቶም ሸይጣወንቲ ደኣሎም እምበረ ንዓቶም ጠቕሞም ዝመሃርዎ ነገር የለን። ኣብ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም እንድሕር ርኢናዮ ከመይ ገይሮም ሰይድና ሙሓመድ ሰለላሁ ዐለይሂ ወሰለም ከጠንቅቑና እንከሎ ኢሎሙና፣ ያኒ እተቁ ኣው እጅተኒቡ ሰብዕ ልሙቢቃት፣ እተን ሸውዓተ ደቂ ሰብ ዘጥፍኣ፣ እተን ደቂ ሰብ ዘህፅፃን ደቂ ሰብ ካብ መገዲ ሓቂ ኣውፂአን ኣብ መገዲ ጥፍኣት ዘእትዎ ሸውዓተ ጠባያትን ሸውዓተ ነገራት ካብኣተን ረሓቑ። ሓንቲ ካብኣተን ስሕሪ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣሽርኩ ቢላህ፣ ጠይብ፣ ወስሕሩ ወቀትሉ ነፍስ። ነፍስ ኣለቲ ሓረመ ላሁ ኢላ ብልሓቅ፣ ከምኡ ድማ ኣክሉ ሪባ፣ ከምኡ ድማ ኣተወሊ የውም ዛሕፍ፣ ኣብ ኩናት ኩላቶም ስብሓን ተሰሪዖም እናተደጋገፉ ገለመታት እንከለዉ ሲ ጠሊምዎም ሓደ ካብኡ ክሃድም፣ እዚ ረብል ዓለሚን ስብሓን ወተዓላ ከልኪልዎ። ከምኡ ድማ እዚ ሓደ ካብተን ሸውዓተ ክፉኣት ዝኣመሰላ ተግባራት፣ ከምኡ ድማ ንሓንቲ ምስኪነይቲ ፅፍፍቲ ጓል ኣንስተይቲ ገሊኦም መፂኦም ዘይናታ ከልግውላ። ጠይብ፣ ወቀዝፉ ልሙሕሰናት ኣልጋፊላት ኣልሙእሚናት፣ ሓንቲ ሙእሚና ሰብ ገርሀኛ ዝኾነት ኣብ ካልኣ እንከላ፣ እዚኣቶም ግን ብድሕሪኣ ዘይናታ ዘልግውላ፣ ከምዚ እንድያ፣ እዚኣ ደኣ ገለመታት እንድያ፣ ገለመታት ኢሎም ዘልግውላ፣ እዚ ድማ ሓደ ካብቲ ሸውዓተ። እዚኣተን ዓበይቲ ዘንብታት፣ ሓንቲ ካብኣተን እታ ስሕሪ፣ ሰይድና ሙሓመድ ሰለላሁ ዐለይሂ ወሰለም ካብኣ ዘጠንቀቑና። ንምንታይ? ለኣኑ ነቲ ጠባይ ናይቲ ወዲ ሰብ ጥራይ ኣይኮነትን ተበላሹ፣ ክመፅኣና እዩ እዚ ንእግሪ መገድና። ንምንታይ እቲ ስሕሪ ክፉእን እቲ ፅልዋታት ናቱ ኣብ ናይ ዓቂዳ ናይ ወዲ ሰብ ግን ደኣ ኸኒ፣ ጠይብ፣ ነቲ ዲን ናይቲ ወዲ ሰብን ነቲ ዓቂዳ፣ ነቲ እምነት ናይቲ ወዲ ሰብ ዘበላሹ ስለ ዝኾነ ኣብቲ መጀመርታ እዩ። ባረከላሁ ፊክ ኣቡ ሓኒፋ። ናብታ ቀንዲ ሕቶ ሕጂ እንድሕር ተመሊስና፣ ኣብቲ ዝሓመመ ሰብ እንድሕር መፂና ሸኽ ኣቡ ሓኒፋ፣ እዚ ዝሓመመ ሰብ ስሕር ተገይሩሉ፣ ሰይጣን ኣጋንንቲ ገለ ምስኡ ኣለዉ እንተ ደኣ ኢልና፣ እዚኦም ኣባላት እዚኦም ወይ እዚኦም ኣካላት እዚኦም፣ እዞም ዘይረኣዩ ዝኾኑ ኣብ ውሽጢ ሰብ ኣትዮም ዘለዉ ኣብቲ ውሽጢ ዓቂዳ ናቱ፣ ምኽንያቱ ብዙሕ ነገር ኣሎ ንሱ ብድሌቱ ዘይገብሮ። እቲ ሓሚሙ ዘሎ ሰብ ብድሌቱ ዘይገብሮ፣ ወላ እውን ኣይሰግድን። ንኣብነት ይኣብዮ፣ በቃ ክሰግድ ኣይክእልን፣ ሰላት ክሰግድ ኣይክእልን። ክሰግድ እንድሕር ኢሉ እንታይ ሽሙ ገብሮ፣ ከም ዘይሰግድ ገብሮ። ከምሳ ስለ ዘሎ ሕጂ ኣብቲ ዓቂዳ ናቱ፣ ኣብቲ ናይ ሕጊ ናይ ኣላህ ስብሓን ወተዓላ ፅልዋ እንታይ እዮም ዘሕድሩ? እንታይ ኣላትና ምስለካ ኣደምሰን ሓወይ? ኣብዚኣ ሓንቲ ሓሳስ ዝኾነት ነጥቢ ኣላትና። ለኣኑ ገሊኦም፣ ሓሳስ ማለት ሲ፣ ያኒ፣ እዚኣስ ቁርብትለይ፣ ተተንካፊት ዝኾነ ተሰክፍ ነገር። እዋ። ያኒ፣ ትስክፍ ዝኾነት ነገር። ትሰክፍ፣ እዋ። ስሕሪ ከምቲ ቅድሚ ሕጂ ዝገለጽናዮ ከም ሕማም እዩ። እዋ። ከም ጉንፋዕ፣ ጠይብ፣ ከም ዓሶ፣ ከም ሕማም ኩሊት ገለ። ረብል ዓለሚን ስብሓን ወተዓላ ንሓደ ወዲ ሰብ በዚ ፍትኖ። ሓደ ሰብ ኩሊቱ ስብሓን ሓሚሙ ይወንዞ፣ ብጎኑ ክድቅስ ኣይክእል። ክልቲአን እንድሕር ኮይነ ወላ ብጎኑ ክድቅስ ኣይክእል፣ ወላ እንታይ ዝባል ነዚኣ እንድሕር ዝኣቱ፣ ወላ እቲ ፍርናሽ ትክፍ ተቢልዎ ይብል፣ ይሳቀ የብል፣ ኮፍ ኢሉ ሓድር፣ ገለ ክሳብ ሓደ ነገር፣ እንታይ ዝባል፣ ያኒ፣ ፈውሲ ዝረኽበሉ ወይ ድማ ፈውሲ ቃንዛ ገለ፣ ያኒ፣ ሻለካ ዝወስድ እዚ ሰብ እዚ ሙምኪን ይሳቀ። ከምኡ ድማ ካልእ ዓይነት ዝኣመሰለ ሕማማት ገለመታት ዘለዎ ዘቐንዞ፣ ድቃስ ዘስእኖ ገለመታት። ሕጂ እዚ ሰብ እዚ ሙምኪን ድኽም ዝበለ ኢማን ኣለዎ እንድሕር ኮይኑ፣ እቲ ኢማን ናቱ ብዚ ድኽም ዝበለ እንድሕር ኮይኑ፣ ጠይብ፣ ሙምኪን የዕተርድ ዓላ ቀዳእ ኢላህ፣ ነቲ ቀደር ናይ ረብል ዓለሚን ስብሓን ወተዓላ ኣብዚ እውን ዳርጋ ምንጻግ ገለመታት ኣቱ። እንታይ እዩ፣ ንምንታይ ኣነ፣ ንምንታይ ማዕረ ክንድዚ ዝኣመሰለ ገለመታት፣ ስቓይሲ ገለመታት ገለ፣ ንምንታይ፣ ኦኬ፣ እቲ ሙእሚን፣ ጠይብ፣ ኣብ ክልተ ደረጃ እዩ ዝገላበጥ። እታ ትሕት ዝበለት ደረጃ ዋጅብ ዝኾነት ማለት እያ ሰብሪ። ጠይብ፣ እታ ልዕሊኣ ዘላ الرضا። ሰብሪ ብዝቐለለሲ حبس النفس عن التشكي وحبس النفس عن الجزع واللسان عن التشكي። እቲ መልሓሱ ንኻይጠርዕ ከምዚ እንዲ ኮይነ ኣንታ ከምዚ እንዲ ንመን ኢኻ መጠርዖ ዘለኻ for Allah's sake? በጃኻ ሊላህ ኢልካ እስኪ ንመን ኢኻ ትጠርዖ ዘለኻ? እቲ ጥራዕ ዘሎ ኣላህ ናብ መን ኢኻ ትጠርዖ ዘለኻ? ናብ ደቂ ሰብ ሓንቲ ክገብሩኻ ዘይክእሉ ተኣረም። ጠይብ፣ ናብ ልብኻ ተመለስ። ጠይብ፣ እዚ ኩሉ ንስኻ ተሕልፎ ዘለኻ እኮ ሙምኪን ኸይር እዩ ንዓኻ፣ ንስኻ ከይተፈለጠካ። ጠይብ፣ ኣይፍለጠካን ኣሎ። ረብል ዓለሚን ረብል ኸይር ስለ ዝኾነ በጀካ ንዓኻ ትጠቅም ንነዊሕ። ጠይብ፣ ወይ ወላ ንሕጂ እውን ናይ ክንደይ ዘንብታት እዩ ረብል ዓለሚን ስብሓነ ወተዓላ ዘራግፈልካ ዘሎ። ሓንሳብ እቲ ኸይር ናይ ረብል ዓለሚን ስብሓነ ወተዓላ ዳሊልካ ዘሎ እኮ በጀካ በቲ ንስኻ ትጸልኦ፣ ጠይብ፣ መገዲ ተዘይኮኑ ብኻልእ ኣይትበጽሖን ኢኻ። وكم من يعني منحة أتت من محنة። ክንደይ ምንሓ፣ ክንደይ ጽቡቕ ህበት ናይ ረብል ዓለሚን ስብሓነ ወተዓላ በቲ እብትላእን በቲ ቃንዛን በቲ ስቓይን መጽእ። ጠይብ፣ ወረብል ዓለሚን ኣማኢት ምሳሌታት ሂቡና ናይ ሱረት ዩስፍ፣ ሱረት እንታይ ዝበሃል ኣልቀሰስ፣ ናይ ሙሳ ዓለይሂ ሰላም مع الخضر፣ ሱረት ኣልካህፍ ኩላ ብምሉኣ ዳርጋ ከምዚ ነዚኢታት ደጋጊማ ተብል ተብርህ ናይቲ ወዲ ሰብሲ ረብል ዓለሚን ስብሓነ ወተዓላ ኣብቲ ፈለማ ፈተና ከውርደልካ እንከሎሲ ሕማቕ ኮይኑ ረኣይካ ኸውን፣ ግን ደኣ ንስኻ ናይቲ መጀመርታ ኣይትርኣይ። لا تنظر إلى البدايات ولكن انظر إلى تمام وكمال النهايات። ከመይ እዩ እዚ ነገር እዚ እንሻኣላህ ተዓላ ዝውዳእን ጭረስን? ድሕሪኡ ኸ ምስ ተጨረሰ እዚ ቃንዛ እዚ ምስ ሓለፈ፣ ምስ ሓለፍናዮ፣ ምስ ተሰገርናዮ፣ እዚ ሕማም እዚ ኩሉ ምስ ተቐንጠጠ፣ ምስ ከደ፣ እዚ ኩሉ በላእ ወሪድና ዘሎ እዚ ኩሉ ረብል ዓለሚን ስብሓነ ወተዓላ ምስ ኣለዮ ዝመጽእ ድሕሪኡ ታሕጓስን ድሕሪኡ ዝመጽእ ደስታ ንሕና ኣብዚ እዋን እዚ ክንግምቶ ኣይክእልን ኢና፣ ንኣኑ ብኻልእ ኢና ተሻቒልና ዘለና። ፈረብል ዓለሚን ስብሓነ ወተዓላ ንሓንሳብ ኣብ ጽብብ ዝበለ ደረጃ የእትዎ ንሓደ ወዲ ሰብ፣ ጠይብ፣ ክፍትኖ። وربنا يبتلينا بالخير والشر፣ ብጽቡቕ ብሕማቕ ረብል ዓለሚን ስብሓነ ወተዓላ ይፍትነና። ንሕና ድማ ንፈተና ስለ ተፈጠርና ኣብ ፈተና ኢና ዘለና ኩሉ ግዜ። ብጽቡቕ ሕማቕ፣ እታ ሕማቕ ክትከውን እንከላ ንስኻ ሙእሚን እንድሕር ኮንካ ትጻመም ወይ ትሕጎስ። ረብል ዓለሚን ስብሓነ ወተዓላ እዚ ነገር እዚ መሪጽለይ፣ በጀካ ንዓይ ኸይር ተዘይኮይኑ እምበር ኣይመረጸለይን ነይሩ ረብል ዓለሚን ስብሓነ ወተዓላ፣ ኣንጻሩ ነይሩ ትኸውን። ሕጂ እንታይ ኣለና ኣብዚኣ ምስለካ ኣደም ሰን ሓወይ፣ ኣነ መመኽነይታ ክወስድዎ ይደሊን እየ እቶም ካልኦት ኣሕዋታት። ወላሂ እዚ ስሕሪ ስለ ተገበረሉ ክሰግድ ኣይክእልን እዩ፣ ኣይሰግድን እዩ ዘሎ። እንታይ ኮንካ ዘይትሰግድ? ወላሂ ስሕሪ ስለ፣ ጠይብ፣ እዚ መመኽነይታ ኣይኮነን ኣበደን። ጠይብ። ዋላ እንድሕር ደኣ ረብል ዓለሚን ስብሓነ ወተዓላ ከምዚ ዝኣመሰለ ፈተና ኣውዲቕና። እወ። ሓደ ኣቡ ሓኒፋ፣ ምናልባት ተኣሽሙ ስለ ዘላትና መሰጋገሪ ኣላትና እሞ ክንምለስ ሓይሽ መስለኒ፣ ኣዕሪና ክንሪኦ። ክቡራት ተኸታተልቲ፣ ድሕሪ እዛ መሰጋገሪ ክንምለሰኩም ኢና፣ ምሳና ጽንሑ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። ሓዲት መበል 11። ካብ ዘጠራጥሩ ነገራት ምርሓቕ። ኣቡ መሓመድ ሓሰን ኢብን ዓሊ ኢብን ኣቡ ጣሊብ ንልኡኽ ናይ ኣላህ ፍቱው ዝኾነ ወዲ ወዶም ረዲየላሁ ዓንሁ ካብ ልኡኽ ናይ ኣላህ ሰለላሁ ዐለይሂ ወሰለም እዚ ዝስዕብ ኣጽኒዐ ኢሉ። ዘጠራጥረካ ነገር ገዲፍካ ዘየጠራጥረካ ነገር ስራሕ። ትርሚዚ ከምኡ እውን ኒሳኢ ዝመዝገቦ። ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳይ ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን። ኣላህ ይሰልመክ። ካልኣይ ተመሊስና ኣለና። ኣቡ ሓኒፋ፣ ምናልባት ኣብቲ ዘሰክፍ ኢልካ ዝገለጽካዮ ኣቐዲምካ ኣሎ እሞኒ። ስለዚ ብጣዕሚ እቲ ዘሰክፍ እንታይ እዩ? ብኸመይ ክትገልጾ ትኽእል? ብፍላይ ድማ ብዙሕ ሰብ ምኽንያታት ክገብር ይኽእል እንድዩ። ኣነ ከምዚ እየ ዘሎ ኣይጥዕመንን እዩ፣ ኣነ ኣይኮንኩን ባዕለይ ኣይኮንኩን ዝገብሮ ዘለኹ ኢሉ ካብቲ ሰላትን ካብቲ ስያምን ወይ ገለ ክርሕቕ ይኽእል። ግን ኣነ ይደሊ ኣለኹ፣ ግን ሓይሊ ክገብር ኣይከኣልኩን እንዳበለ ማለት እዩ። ስለዚ ብኸመይ እዚ ክትገልጾ ትኽእል? እቲ ሓላፍነት ዝወስድ ከመን እዩ? ብዚ እቲ ሸይጣን ድዩ ዋላ እቲ ሰብ እዩ ማለት እዩ? ባረከላሁ ፊክ። ኣብ ኣንዲና እዛ ነገር እዚኣ ብጣዕሚ ኣሰካፊት ዝኾነት እያ። ኣደምሶን፣ ኣብ እስልምና፣ ኦኬ፣ እቲ ሕማም ኣምር ላዝም፣ እንታይ ማለት እዩ? ግዴታ እዩ። እቲ ሕማም ዘይሓመም ሰብ የለን። ጠይብ፣ ፈረብ ልዓለሚን ስብሓነ ወተዓላ ነዚ ዓለም እዚ ብምሉእ ክፈጥሮ እንከሎ፣ ጠይብ፣ በጀክኡ ንሱ ንበይኑ፣ ኣላህ ዊትር፣ ኢነ ላሃ ዊትሩን ዩሕቡ ልዊትር፣ ረብ ልዓለሚን ስብሓነ ወተዓላ ሓደ እዩ። ጠይብ፣ ኩሉ ግዜ ድማ ሓደ ዝሓዝ ቁፅሪ ረብ ልዓለሚን ይፈቱ፣ ከምታ ንሕና ንፈልጣ ማለት እዩ። ረብ ልዓለሚን ዊትር ብምዃኑ ንኩሉ ነገር ኣብዚ ዓለም እዚ ዝፈጠሮ፣ ጠይብ፣ ሓደ ምስ ኣንፃሩ ፈጢርዎ ማለት እዩ። ወዲ ተባዕታይ፣ ጓል ኣንስተይቲ፣ ከምኡ ድማ ጥዕና፣ ሕማም፣ መዓልቲ፣ ለይቲ፣ ፅቡቕ፣ ሕማቕ፣ ከምኡ እንዳበልካ፣ ኼር፣ ሸር፣ እስላም፣ ኩፍር፣ ተውሒድ፣ ሽርክ፣ ከምኡ እንዳበልካ ኩሉ ነገር ኣብ ዓለም ረብ ልዓለሚን ስብሓነ ወተዓላ ሓደ ነገር ምስ ኣንፃሩ እዩ ፈጢርዎ። ረብ ልዓለሚን ስብሓነ ወተዓላ እሱ ጥራይ እዩ ንበይኑ ሓደ እምበረይ ኣብዛ ዓለም ካልእ ነገር እሰኻሲ ዝገበርካ ጌርካስ ሓንቲ ነገር ኣላ፣ ሓንቲ እያ ክትብላ ትኽእል፣ እንታይ እዩ ዝበሃል፣ ዝፈጠራ ነገር የላ ማለት እዩ። ጠይብ፣ ንበይና ሓንቲ እንታይ እዩ ዝበሃል የላ። ኩሉ፣ ጠይብ፣ ዝፈጠሮ ረብ ልዓለሚን ስብሓነ፣ ከምኡ ድማ ጥዕና ረብ ልዓለሚን ይህብ። ነቲ ጥዕና ድማ ኣልጊሱ ሕማም፣ እንታይ እዩ ዝበሃል፣ ከም ዝስዕቦ ረብ ልዓለሚን ስብሓነ ወተዓላ ገይርዎ። እዚ ጠቢዓ ናይቲ ዱንያ ማለት እዩ። ዘይሓምም ሰብ የለን። ጠይብ፣ እቲ ሕማም እስኻ ብህይወትካ ኣለኻ እንድሕር ኮንካ ክትሓምም ኢኻ። ብኸምኡ ኣብ እስልምና፣ ኣብቲ ሕግታት ናይ እስልምና ዘሎ ማለት እዩ። ሕጂ ኣይትረክብን ኢኻ ንስኻ ብፍጹም እቲ ضروري፣ እቲ ግዴታዊ ዝኾነ ነቲ ወዲ ሰብ ዝጠቕሞ ነገራት ረብ ልዓለሚን ስብሓነ ወተዓላ ንሱ ባዕሉ ንክውስኖ ገዲፍዎ ማለት እዩ። ግን ዘድልዮ ነገራት ኩሉ ፈጢሩሉ ኣሎ። ሕጂ ረብ ልዓለሚን ስብሓነ ወተዓላ ኣይትርእን ኢኻ ንስኻ ኣብ ቁርኣን ይብለና ድቃስ ጽቡቕ እዩ ገለመታት፣ ግን ድቅሱ ኣይብለናን እዩ። ብልዒ ፈጢሩልና ረብ ልዓለሚን ዝተፈላለየ ዓይነት እንታይ እዩ ዝበሃል፣ ግን ኣኸኒ እንታይ እዩ ዝበሃል ብልዑ ኣይብለናን እዩ። ለኣን ንስኻ ሎማዓንቲ ይበላዕካ ጽባሕ ይበላዕካ ጠሚያ ሓንቲ መዓልቲ ከረፊካ ክትበልዕ ኢኻ። ጠይብ፣ ግን ብልዓክስ ከማን ረብ ልዓለሚን ጹሙ ብለና፣ ያኒ ካብ እንታይ እዩ ዝበሃል ተበሉ ገለ፣ ተስኡ፣ እስኻ ድቅስ ኢኻ፣ ግን ደኣ ኸኒ ሊላህ ኢልካ እስኻ ንሓንሳብ ኣብቲ እዋን ዕረፍትኻ ግድፍ ኣቢልካ ንምንታይ ኢኻ ንስኻ ዘይትሰግድ ገለ ብለካ ማለት እዩ። ያኒ ወቁሙ ሊላሂ ቃኒቲን፣ ወቢለይሊ ያኒ ተሃጀድ ብሂ። ግን ብፍፁም እንታይ እዩ ዝበሃል ኣይትርእን ኢኻ። እቲ እስልምናስ ከምኡ ይብለካን እዩ። ሓሚሙ ሓደ ሰብ ተፈወስ ኣይብሎን እዩ፣ ኣይብለካን እዩ። እስኻ ባዕልኻ እስኻ ረኣያ፣ ጠቕመካ እንድሕር ኮይኑ ፈውስታት ገይርልካ ኣሎ ረብል ዓለሚን ስብሓን ወተዓላ። በጀካ እንተ ደኣኒ እዚ ሕማም እዚ ንስኻ ኢልካ ንበሎ፣ ሕጂ ኣነ ሓሚመ ኣለኹ፣ ጸሊእኹ፣ ናብ ረብል ዓለሚን ክገድፋ እዛ ነገር እዚኣ። ረብል ዓለሚን ስብሓን ወተዓላ እሱ እንድሕር ኮይኑ እቲ ዝፍውስን ዝኣልይን ዘብልን፣ ኸላስ ናብኡ ኣነ ጸጊዐ ኣለኹ ናተይ እንታይ ዝበሃል። ተወከልቱ ዐላ ላህ ፈኢዛ መሪድቱ ፈሁወ የሽፊን። እዚኣ ነገር እዚኣ ባዕሉ የብላ ረብል ዓለሚን ስብሓን ወተዓላ። እቲ ፈውሲ ንዓይ ዝበለጸ እንድሕር ኮይኑ፣ ጠይብ፣ ናብኡ ገዲፈ ኣለኹ፣ ኣነ ዱዓ ገብር፣ እቲ ዘድልየኒ ነገራት ገብር እየ፣ ኸላስ ካብኡ ገዲፈ ኣለኹ። እቲ እንታይ ዝበሃል ግን ኣነ ላ ሓኪም ኣይከይድ ወላ እንታይ ዝበሃል ክብለካ ክእል እዩ ሓደ ሰብ፣ ትብሎ ንስኻ ሕራይ። እዚኣ ናትካ ምርጫ እያ። ተማም። ግን እስኻ ኣብ ሰለስተ ጉዳያት እንድሕር ደኣ ወዲቕካ ኣለኻ፣ ንሓንሳብ ስድራ ቤት ኣለውካ ተኣልዮም፣ እዚ ሕማም እዚ እንድሕር ደኣ ንዓኻ ክዕንቅፈካ እንድሕር ደኣ ጀሚሩ፣ ንስኻ ወፊርካ ንስራሕ ንኻይትሰርሕ፣ ጠይብ፣ ናይ ግድን ኣብዚ ክትፍወስ ኣለካ። ወላሂ ብሰላት ናተይ ኣነ እንታይ ዝበሃል የብልን ኣሎ፣ ከብደኒ ኣሎ፣ እቲ ናተይ ዘሎ ያኒ ኩነታት ናይ ሕማም ናተይ ብጣዕሚ ከቢዱኒ ገለመታት፣ ሓታ ኣብቲ ዒባዳ ናተይ ሰንከልከል ይብል ኣለኹ ገለመታት። ላ፣ ሕጂ እንታይ ይብለካ ማለት እዩ? እዚ ተወከልቱ ዐላ ላህ፣ ተወኪለ፣ ገዲፈ፣ እንታይ ዝበሃል ግደፎ። ለኣኑ ኣብ ምንታይ በፂሕካ ኣለኻ ማለት እዩ? እቲ ቀደም ኣብቲ ርብሒ ናትካ ኢኻ ነርካ፣ እቲ ናትካ ዘሎ እንታይ ዝበሃል ኮምፕሮማይዜሽን ገለመታት ንብሎ ማለት እዩ፣ ተናዙል ወይ ገለ ኣብኡ ኢኻ ኣብቲ ርብሒ። ግን ኣብቲ ራእሰል ማል ናትካ እንድሕር ደኣ በፂሑ፣ ላ፣ እስኻ ለባም ዝኣመሰልካ ነጋዲ ኮንካ፣ ንስኻ ስቕ ኢልካ እንዳረኣኻ ከለኻ እቲ ራእሰል ማል፣ ጠይብ፣ ክፈርስ እንከሎ፣ እስኻ እንታይ ትገብር ማለት እዩ? ትወፅእ ብኣቀል ኸሳእር፣ ብዝወሓደ ኸሳራ ትወፅእ ካብቲ እንታይ ዝበሃል፣ ኣይትቐፅል ክሳብ ኩሉ እቲ ራእስ ማል ናትካ ዘሎ ዘብል ዝጠፍእ። ከምኡ ድማ ኣብዚ እቲ ኢማን ናትካን እቲ ዓቂዳ ናትካን እቲ ናትካ ዘሎ ርክብ ምስ ረብል ዓለሚን እቲ ራእስ ማልካ። ፈንስኻ ወላሂ ኣነ ሕማም ሓሚመ ኣለኹ፣ ግን እንዳ ሓኪም ኣይከይድን እየ፣ ለኣኑ ሙተወከል ዐላ ላህ፣ ግን ኣብ ሰላተይ ሰንከልከል ይብል ኣለኹ። ላ፣ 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 ሕጂ በጃ ብድድ ኢልካ። ኣብዚ እንድሕር ደኣ ዘይተፈወስካ እንታይ ትኾን ማለት እዩ? ኣትም ኣብ ዘንቢ ትወድቕ ኣለኻ ማለት እዩ። ስለዚ ሲ ረብል ዓለሚን ብፍፁም ንዓኻስ ኣብ ሓደ ነገር ንዓኻ ያኒ ካብ ኢማንካ ዝኾልፈካ፣ ካብ ሰላትካ ዝኾልፈካ እብትላእ ረብል ዓለሚን ኣይብለካን እዩ፣ ኣየእትወካን እዩ። ኣበደን። ነታ እንታይ እዩ ዝበሃል? ከምዚ ሕጂ ይብለካ ሓደ ሰብ፣ ወላሂ ስሕሪ እንድዮም ገይሮምለይ፣ ሓታ ሰላት ከማን ክሰግድ ኣይክእልን እየ ገለመታት። ኣይተመኽኒ። ሸይጣን ብፍፁም የብሉን ክእለት። ረብል ዓለሚን ስብሓን ወተዓላ እዛ ሱልጣን እዚኣ፣ ወለይሰ ሊ ሱልጣን፣ ያኒ ኣነ ሱልጣን ኣብ ልዕሊ ወይ ድማ ሓይሊ ልዕሊ እቶም ናትካ በራዩ ዝሃብካኒ ከምዘየለ ተኣማመን እዩ። የብሉን ሓይሊ። ያኒ እንታይ ዝበሃል? ኢላ ዒባደከ ልሙኽለሲን። ያኒ እቶም በራዩ ናይ ኣላህ ስብሓን ወተዓላ እተን ሰላዋት ናቶም ቀጥ ኣቢሎም ሒዞም ዘለዉ፣ ሸይጣን ብፍፁም ኣብ ሰላት ንዓቶም ከብሎም ኣይክእልን እዩ። ግን ደኣ ኸኒ እቲ ፅልዋታት ናይቲ ስሕር፣ ናይ እንታይ ዝበሃል ሲ ክኸብዶ ክእል እዩ ነቲ ወዲ ሰብ፣ ማዕረ ከደንዝዞ ክእል እዩ ነቲ ወዲ ሰብ። ኣብቲ ሰላት ናቱ ክበፅሕ ከሎ ሙምኪን እዚ ሰብ እዚ ስብሓንላህ ክብድ ይብሎ የብሎ። ግን ክቃለስ እዩ ረብል ዓለሚን ድልይዎ እኮ ኣብዚ እትይዎ ዘሎ። ብፍቓድ ናይ ረብል ዓለሚን እዩ እዚ ሰብ እዚ ብዚኣ በፂሑ ዘሎ። ብድልየት ናይ ረብል ዓለሚን ስብሓን ወተዓላ እዩ እዚ ሰብ እዚ፣ እዚ ዝኣመሰለ ዓይነት ናይ እብትላእ፣ ያኒ ኣብ ዝባኑ ውዒሉ ዘሎ ሎማዓንቲ ብዘይ ድልየት ናይ ረብል ዓለሚን ተፈፀመ ኣይኮነን። ረብል ዓለሚን ዘይፈለጦ ሓደ ነገር እዚኣሲ መሽኮት ኢላ ሓሊፋስ እዚ ሰብ እዚ ከምዚኣ ኮይኑ ረብል ዓለሚን ከይፈለጦ እንከሎ ገለመታት ዝበሃል ነገር የለን። ኣበደን። ዋላ ዝደቐቐት ነገር ኣብዛ ዓለም እዚኣ ካብ ፀፀር ዝነኣሰት ነገር ኣብዛ ዓለም ኣይትንቀሳቐስን እያ በጀካ ብድልየትን ብፍቓድን። ክቡራት ተኸታተልቲ፣ ምናልባት ናይ ቴክኒክ ፀገም ኣሎ። እስኪ፣ ኣቡ ሓኒፋ፣ ሕጂ ሰምዓኒ ኣለኻ? እወ። እወ፣ ሰምዓካ ኣለኹ። ጠይብ፣ ተፈደል። ብዘይ ፍቓድ ናይ ረብል ዓለሚን ስብሓነሁ ወተዓላ እዚ ነገር እዚ ዝኸይድ ከም፣ ያኒ ዝኸይድ ነገር ከም ዘየለ ስለ ንኣምን ንሕና ኣብታ ናይ ዒባዳ ክኸብዶም እንከሎ ገለ ክንብፅሕ እንከለና እንታይ ንብል ማለት እዩ? በጀካ ትጥንቀቕ። እቲ እንታይ እዩ ዝበሃል? እቲ እብትላእ፣ እቲ ካብ ረብል ዓለሚን ስብሓነ ወተዓላ መፂእካ ዘሎ እብትላእ፣ እብትላእ ከም ምዃኑ፣ ሓሚምካ ከም ዘለኻ፣ እዚ ነገር እዚ ስብሓንላህ ከብደካ ከም ዘሎ፣ ጠይብ፣ ንተኣማመን ኢና። ከምቲ ፍዕለን ንዓኻ ዘሳቐየካ ዘሎ ገለመታት ሲ፣ እዚ ብሩህ እዩ፣ ይረኣይ ኣሎ፣ ንኣምን ኢና። ግን ናትካ ሕልነትን ናትካ ታራ ኣብዚ ክተርእዮ ዝግብኣካ፣ ጠይብ፣ እዩ ዝጽበዮ ዘሎ ረብል ዓለሚን ስብሓነ ወተዓላ። እንታይ ኢኻ ክትገብር? ለኣኑ እዛ ፈተና እዚኣ ከውርዳ እንከሎ ረብል ዓለሚን ናባኻ ኣፍቂዱ፣ ያኒ ምሳሌ እንድሕር ትምልስ ኢልና ቁርብቲ ለይ ኣደምሶን ሓወይ። ኣደምሶን፣ ጠይብ፣ ኣብ ሓደ ስድራ ቤት ንሓሙሽተ፣ ንኣርባዕተ፣ ያኒ፣ ኣባላት ናይዞም ስድራ ቤት እዚኣቶም፣ ጠይብ፣ ስሕሪ ተገይሩሎም። ንኽልተ ረብል ዓለሚን ስብሓነ ወተዓላ ክጻወርዎ ከም ዘይክእሉን እዚ ነገር እዚ ኣብ ሕማቕ ከም ዘውድቖም ረብል ዓለሚን ስለ ዝፈልጥ ነቶም ክልተ ድሒንዎም፣ ኣብ ክልተ ጥራይ ውዒሉ። ብድሌቱ ኣይኮነን ትሳሕር። ዝደለያ ትሳሕር ዝገብር ዝኣመሰለ ኣይኮነን። ዋላ ላ ንሱ ዋላ እቶም ዝዓበዩ ሸይጣውንቲ ኣብዚ ዓለም ዘለዉ ሲ ድሌቶም ዝፍጽሙ ኣይኮነን። ኣበደን ድሌቱ ዝፍጽም ድሕሪ፣ ያኒ ብዘይ ፍቓድ ናይ ኣላህ ስብሓነ ወተዓላ ዝበሃል ነገር የለን። እዚኣ ሓንቲ ካብተን ዓንድታት ናይ ኢማን ብልቀደር። ጠይብ፣ ረብል ዓለሚን ፈሊጥዎ፣ ረብል ዓለሚን ስብሓነ ወተዓላ ደልይዎ፣ መሺአቱላህ ስብሓነ ወተዓላ፣ ረብል ዓለሚን ስብሓነ ወተዓላ እዚ ነገር እዚ ፍዕለን፣ ያኒ ከም ዝኸውን፣ ያኒ፣ ፈሊጥዎ፣ ዳሕራይ ኣጽሒፍዎ ረብል ዓለሚን ኣብቲ ለውሑል ማሕፉዝ ኣሎ። ዳሕራይ እታ እዋና ምስ መጸት ትኸይድ ኣላ ልክዕ ከምታ ረብል ዓለሚን ዝደለያ። ስለዚስ ፈሊጥዎ ኣሎ ረብል ዓለሚን ስብሓነ ወተዓላ፣ ጽሒፍዎ ኣሎ ረብል ዓለሚን ስብሓነ ወተዓላ፣ ደልይዎ ረብል ዓለሚን ስብሓነ ወተዓላ። እዛ ነገር እዚኣ ብዘይ መሺኣ ናይ ኣላህ ስብሓነ ወተዓላ ትኸይድ ነገር ከም ዘየላ ኣብዚ ዓለም እዚ፣ ጠይብ፣ ስለ ትኣምን፣ እዚ ሓደ ካብቲ እዕቲቃድ ናትካ በቲ ናይ ቀዳእ ወቀደር። እተን ሽዱሽተ ዓንድታት ናይ ኢማን፣ ጠይብ፣ ኣን ትኡሚነ ቢላህ ወመላኢከቲሂ ወኩቱቢሂ፣ ዳሕራይ ኣን ትኡሚነ ቢልቀደሪ ኸይሪሂ ወሸሪሂ፣ ጽቡቕን ሕማቕን፣ ጠይብ፣ እዚ ብቀደር ናይ ረብል ዓለሚን ስብሓነ ወተዓላ ከም ምዃኑ ንስኻ ትኣምን። ፈዚ ናይ ቀደር ናይ ረብል ዓለሚን እዩ። ረብል ዓለሚን ደልይዋ። ንስኻ ሓሚምካ ኣለኻ፣ ብድልየት ናይ ረብል ዓለሚን ኢኻ ሓሚምካ ዘለኻ። ንምንታይ ደኣ እሞ ረብል ዓለሚን ደልይዎ? ሕክማ ናይ ረብል ዓለሚን ስብሓነ ወተዓላ ብዛ ነገር እዚኣ ዘይትበርሃልካ ነገር፣ ዘይበርሃትልካ ወይ ድማ ዘይትበርሃልካ ዘላ ነገር ኣላ። እዚ ነገር እዚ ረብል ዓለሚን ስብሓነ ወተዓላ ንስኻ ሕተቶ ኢኻ፣ ንስኻ ነዚ ነገር እዚ ከልዕለልካ እምበረይ፣ እቲ ሕክማ ናይ ግድን ኣይኮነን ኩሉ ወዲ ሰብ ዝፈልጦ ኣብቲ እዋን ናይቲ ጸበባን ኣብቲ እዋን ናይቲ ሕማምን ኣብቲ እዋን ናይቲ ሽግርን። ግን ኣብዚ እዩ ዘሎ እቲ ኢማን ብልቀይብ። ንስኻ ትኣምን በቲ ንስኻ ዘይትሪኦ ዘለኻን ዘይትሰምዖ ዘለኻን ብድሌት ናይ ረብል ዓለሚን ስብሓነ ወተዓላ ዝፍጸም ኣበይ ደኣ ኣሎ እቲ እምነት ናትካ? እስኻ ሕጂ ብታራኻ እንታይ ኢኻ ክትገብር ማለት እዩ? ትቃለስ ነዛ ነገር እዚኣ ሲ ስብሓንላህ ልክዕ ከምታ ደልይዋ ዘሎ ረብል ዓለሚን ስብሓነ ወተዓላ ክትፍጸም። ረብል ዓለሚን የብተልየኒ ኣሎ፣ ረብል ዓለሚን የፍትነኒ ኣሎ፣ ጽበዮ ዘሎ ካባይ ጽቡቕ ጠባያት ድማ ኣነ ንኸርኢ ምእንታን ኣነ ሰንከልከል ኣይብል፣ ወላ እዚ ኩሉ በላእ ኣባይ ውዒሉ ዘሎ ሎማዓንቲ ኣብቲ ኢማን ናተይ ከም ዘይተናኸፈንን ከም ዘየድክመንን ከርኢ ኣለኒ። ብምኽንያት ኣይኮነን ብፍጹም። ንሕና ሲ ስብሓንላህ ኣብቲ ናይ ስሕሪ ጉዳያት ገለ ክኸውን ከሎስ ሓደ ሰብ ወላሂ ኣነ እቲ ሰላተይ እኮ እዩ ቢለ ገለመታት። ኖ፣ ደኺምካ ኣለኻ፣ ዘድክመካ ዓይነታት ስብሓን ተጓኒፉካ ኣሎ። ግን ንስኻ ኣብዚ እንታይ ደልየካ ዘሎ ረብል ዓለሚን ስብሓን ወተዓላ እቲ ናትካ ዘሎ ተግባራት ክትደራርቦ፣ ያኒ ክትበርትዖ ይደልየካ ዘሎ። እዚ ይጽበዮ ዘሎ ካባኻ ረብል ዓለሚን ስብሓን ወተዓላ። ሸኽ ኣቡ ሓኒፋ ምናልባት ኣቐዲመ ከምጽኣ ነይርኒ መሰለኒ ሕቶ ነይራ ናብቲ ተኣሽሙ ከይኣተና፣ ግን እቲ ግዜ ውዳእ ስለ ዘሎ ከይመለስናሎም ንኸይከይድ ኢለ። ሓደ ሓውና እንታይ እዩ ዝብል ዘሎ፣ ኣብ መንደፈራ ሓንቲ ሰበይቲ ኣላ ወይ ሓንቲ ተኣሽሙ ትገብር ኣላ። ንሰባት ይፈልጥ እየ ትብሎም፣ ናይ መጻኢ ግዜ ትንቢታት ትነግሮም፣ ሙስሊማ እየ ትብል ማለት እዩ፣ እሳ እስላሚት እየ ትብል። እቲ ዝገብርዎ ነገራት ኩሉ ትነግሮም ማለት እዩ። ኣብ ገዛ ገለ መለታ እንታይ ይገብሩ ወይ እንታይ ኮይኖም ኣለዉ ይፈልጥ እየ ትብል ማለት እዩ። ቀይብያት፣ ከምዚ ገይራ ብዙሕ ሰብ ተታልላ ኣላ እሞ፣ ነዚኣ እንታይ እያ እዚ ሓቂ ድዩ፣ ሓቅነት ኣለዎ ድዩ እዚ ጉዳይ እዚ? እቲ ሰብ ክፈልጦ ምእንታንሲ ንገሩልና ኢሎም። ጠብዓን እንታይ ኢልና ረብል ዓለሚን ስብሓነ ወተዓላ ኣብ ቁርኣን፣ لا تدري نفس ماذا تكسب غدا ولا تدري نفس بأي أرض تموت። እንታይ እያ ትኸስብ ጽባሕ? እቲ ምኽሳብ ኣብዚ እንታይ እዩ ዝጓነፋ? ጽቡቕን ሕማቕን። እስኻ ሎማዓንቲ ክንደይ ትዳለዋ ኣለኻ ገለመታት፣ ግን ጽባሕ ንግሆ፣ ጠይብ፣ መርዳእቲ ከም ትርዳእ ኣይትፈልጥን ኢኻ። ኣይትፈልጥን ኢኻ ንሳ ንበሎ ሕጂ። ጠይብ፣ እስኻ ክንደይ ትዳለዋ ኣለኻ፣ ጽባሕ ንግሆ ከምዚ ኣላትና ገለመታት፣ ግን ስብሓንላህ ሓደ ዘይተጸበኻዮ ብሃንደበት ስብሓን መገሻ ከም ዝመጸካ ኣይትፈልጥን ኢኻ ንስኻ። ጽባሕሲ እንታይ ሒዙልካ ዝመጽእ ኣሎ? ሕማቕን ጽቡቕን ኣይትፈልጥን ኢኻ ንስኻ። ጠይብ፣ እዚኣ ዝፈልጣ የለ። ወሓታ ሰይድና ሙሓመድ ሰለላሁ ዐለይሂ ወሰለም፣ قل ولو كنت أعلم الغيب لاستكثرت من الخير። ኣነሲ ስብሓንላህ፣ ያኒ እንታይ ከም ዝመፅእ ፈልጥ ነይረ እንትኸውን። እዚ ዓለይሂ ሰላቱ ወሰላም ረሱሉላህ ኣሓቡ ኸልቂላህ ወኣዓዝ፣ ያኒ ኣሕባቢላህ፣ እቲ ዝቐረበ ናብ ረብል ዓለሚን ስብሓነ ወተዓላ፣ እቲ ተፈተወ ናብ ረብል ዓለሚን፣ እቲ ዝበለፀ ፍጡር ናይ ረብል ዓለሚን ስብሓነ ወተዓላ፣ እሱ ንባዕሉ በዓል ዓብዪ ሽመት፣ እዚታት ኣይፈልጥን እዩ። እዎ ይፈልጥን እዩ፣ ከምዚ ይፈልጥ። ንሕና፣ ያኒ፣ ስብሓንላህ፣ ድማ ኣብ ቁርኣን ረብል ዓለሚን ስብሓነ ወተዓላ ዝረጋግፅ ነገራት ይብልና። ኣነሲ ኣብ ዝመፅእ ዘሎ እንታይ ከም ዝጓነፈኒ ይፈልጥ ነይረ እንተትኸውንሲ፣ ጠይብ፣ ሕጂስ ከም ዘለዎ መሕለፍክዋ፣ ዳሕራይ እቲ ኣብቲ እዋን፣ እንታይ እዩ ዝበሃል ግን፣ ኼር፣ እቲ ኼር ምብዛሕክዎ። ማለት ሲ፣ ኣነስ መዓስ እዩ ዝመውት ፈልጥ ነይረ እንተትኸውን፣ ምሳሌ፣ ወሊላሂ ልመሰል ኣዕላ። ጠይብ፣ ኣይመተሻቐልኩን ሎማዓንቲ። ኣነ 2023 እዩ ዝመውት። ኸላስ፣ እዛ ሕጂ ከድላ የሕልፎ። ኣብቲ ናይ መጨረስታ እዛ ዓመት እዚኣ፣ ሽዑ ኸላስ፣ ተውባ ይብል፣ የብል፣ ገለመታት ምንታይ፣ ናብታ ሞት ከም ዝቐረብኩ ስለ ዝፈለጥኩ፣ ሽዑ ኸላስ ተውባ እንድሕር ኢለ፣ ኣላህ ስብሓነ ወተዓላ ረሒም፣ ገፉር ረሒም። ተውባ ኢልካዮ፣ ቢልካዮ ገለመታት ኩሉ ድምሰሰልካ ረብል ዓለሚን ስብሓነ ወተዓላ። ኸላስ፣ እንታይ ኣለኒ ኣነ፣ ስብሓንላህ፣ ኣብ ኩሉ እዋናቲ እንዳተሸገርኩ ዘሕልፎ ገለመታት ኢልካ። እቲ ገይብ በጀካ ረብል ዓለሚን ዝፈልጦ ከም ዘየለ እንድሕር ደኣ ንሕና ንኣምን እንድሕር ኮይንና፣ ገሊኦም ኣለዉ ብዛዕባ ናይ ጽባሕ ዝዛረቡ ጠንቆልቲ እዮም እዚኣቶም። ለኣኑ ሓደ ሙእሚን እንድሕር ኮይኑ እዛ ነገር እዚኣ ጥልቕ ኢሉ ከም ዘይኣትዋ ንኣምን ኢና። ለኣኑ ኢሉና እዩ ረብል ዓለሚን ስብሓነ ወተዓላ፣ ላ ተቅፉ ማ ለይሰ ለከ ብሂ ዕልም፣ ኢነ ሰምዐ ወልበሰረ ወልፉኣደ ኩሉ ኡላኢከ ካነ ዓንሁ መስኡላ። ብዘይትፈልጦ ነገር ካይትዛረብ። ዓይንኻ፣ እዝንኻ፣ መልሓስካ ኩሉ ክጥየቕ እዩ፣ ክሕተት እዩ። ያኒ ስብሓን፣ እዚ ዮም ልቅያማ ምስ ኮነ ንዓኻ ዘሳቒ ነገራት ካይተምፅእ፣ ካይትዛረብ ብዘይትፈልጦ። ጠይብ፣ ገሊኦም ኣለዉ ዝዛረቡ፣ ውልክዕ እታ ተዛረበላ ልክዕ ትኸውን። ሓታ እዚ ነገር እዚ ነይሮም ኣብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም፣ እቲ፣ ያኒ፣ ደጃል መሲልዎም እቶም ሰሓባ ክንቀትሎ ገለመታት ዝበልዎ። ጠይብ፣ እብን ሰያድ ገለመታት ነይሮም። ብከምዚ ብዙሕ ዝዛረቡ ሰባት ነይሮም ወለዉ ክህልዉ እዮም። እዚኣቶም ግን ካብቲ ናይ ቀደም እቶም ሸይጣውንቲ ሰሪቖሞ ዝነበሩ ተባሂሉ ዝነበረ፣ ተወርዩ ዝነበረ፣ ጠይብ፣ እዚኣቶም ዓቂሮሞ ዘለዉ፣ ካብኡ እዞም ሸይጣውንቲ እዚኣቶም፣ ስብሓን፣ ነዞም ጠንቆልቲ ክህብዎም እንከሎ፣ እዞም ጠንቆልቲ እዚኣቶም ክዛረቡ እንከሎ፣ ልክዕ ከምታ ተዛረብዋ ድማ ረብል ዓለሚን ስብሓነ ወተዓላ እዛ ነገር እዚኣ ድማ የምፅኣ። ወይ ድማ ረብል ዓለሚን ስብሓነ ወተዓላ ፊትና ንክኾንዎ፣ መፈተኒ ንክኾንዎ፣ ነቶም ደቂ ሰባት ከምዚኣቶም ዝኣመሰሉ ብቲ ሕብረተሰብ ናቶም፣ ጠይብ፣ ከም ዝጓነፍዎም ይገብሮም ረብል ዓለሚን ስብሓነ ወተዓላ። ንስኻ ከም ሙእሚን መጠን፣ ወላ ሓደ ሰብ መፂኡ ፅባሕ ከምዚ ክጓነፈካ እዩ ገለመታት ተይሉካ፣ እቲ ሸርዒ ናትና እንታይ እዩ ዝብለና ማለት እዩ? ሓሳዊ በሎ። በስ፣ ኣነ ፅባሕ እንታይ ሒዘ ትመፅን፣ እንታይ ሒዘ ዝመፅን፣ ከማይን ከምቲ ካልእ ሰብ ክኸውን ምእንታን፣ ነዛ ፅባሕ፣ ፅባሕ ምስ ኮነት እንታይ ሒዛትለይ ዝመፀትን፣ ፅቡቕ ዶ ሕማቕ፣ ጠይብ፣ ሽዑኡ ክፈልጣ ምእንታን፣ ሕጂ ኣነ እዝነይ ሂበ፣ ልበይ ሂበ፣ ሓንጎለይ ሂበ ንሓደ ሰብ፣ ጠይብ፣ በቲ ንሱ ዝበለንን በቲ ንሱ ዘውረየለይን እምበኣርከስ ዝሽገርን ወይ ድማ ዝሕጎስን ኣይኮንኩን፣ ንፅቡቕ ወላ ንሕማቕ። እዚኣቶም ኩሉ ግዜ መታለልቲ እዮም። ከምኡ ኢሉ ሕጂ ኣብቲ ፅልዋታት ናይ ዓቂዳ ንምንታይ እዩ፣ ኣብቲ ናይ ዓቂዳ ማለት እዩ፣ ስሕር ንምንታይ እዩ ረብል ዓለሚን ስብሓነ ወተዓላ ሓሪምዎ? ለኣኑ ሓደ ካብቲ ነገራት እዞም ሰሓራ እዚኣቶም ዝገብርዎ ሲ፣ ጠይብ፣ ነቶም ደቂ ሰባት ከምዚ ገይሮም ዘታልልዎም፣ ከምዚ ገይሮም ዘብልዎም ስለ ዝኾኑ ማለት እዩ። ጠይብ። እወ፣ ግን ኣብዚኣ ኣቡ ሓኒፋ ምእንታን ዓድኻ ክትገልፃ ቁሩብ፣ እዛ ጓል እዚኣ ሕጂ ወይ እዛ ሰበይቲ እዚኣ ከምዚ ዓይነት ትገብር ዘላ ሕኩማ እንታይ እዩ? ንሳ ንባዕላ ኣብ እስልምና ኣለኹ ክትብል ትኽእል ድያ? ኣይኮነትን። ኣበደን፣ ኣበደን። ብዛዕባ ናይ ፅባሕ ዝዛረብ ሰብ እንታይ ኣፍሊጦ? ወላ ኣኑ ረብል ዓለሚን ስብሓነ ወተዓላ እንታይ ይብለካ ኣሎ? እቲ ወረ ስለዚ ወፂኣ ኣለኻ ኣብ እስልምና ማለት እዩ። እቲ ሰብ ንክፈልጥ ኢለ ኣነ፣ እቲ ሰብሲ ከም እስላም እዩ ክሓስባ ስለ ዝኽእል፣ ግን እዛ ሰብ እዚኣ እንታይ ምዃና ክፈልጥ እቲ ሰብ። ኣበደን። እዚ ካብ እስልምና ዘውፅእ፣ ነዛ ሰበይቲ እዚኣ ክትብላ እንከለኻ ሕጂ ንስኻ ካብ ምንታይ እዩ፣ ካብ ምንታይ ክረክብዮ እዚኢታት? የእማ ወተኸሩስ፣ ስቕ ኢላ እያ ምዛረብ ዘላ ንሳ። ጠይብ፣ ያኒ ንሳቲ፣ ያኒ ኣረጋጊፃ ትፈልጦ ነገር የለን ብፍፁም። ለኣኑ ፅባሕ ኣይበፅሖተን እዛ ሰበይቲ እዚኣ። ቀዲማትናሲ ሰሙን ከይዳ ኣላ፣ ዳሕራይ ተመሊሳ ገለ። ንሕና ኣብዚ ሎማዓንቲ ሰሉስ ኣለና። ኦኬ፣ ንሳ ሎማዓንቲ ግን ኢላትና ረቡዕን ሓሙስን ጅምዓትን ውዒለዮ፣ ሓዲረዮ፣ ቢለዮ፣ ገለ ቀኒየዮ ሲ ተመሊሰኩም። ሕጂ ምሳኻትኩም ዘለኹ ሲ ናይ ዝሓለፈ፣ ናይ ዝመፅእ ዘሎ ሰሙን ኩሉ ውዒለዮ፣ ኣብኡ እንታይ ክጓነፈኩም ገለመታት ኩሉ እኮ ርእየ እየ ገለመታት ገለመታት ተይላትካ እዚኣ ትብላ ያማ ንስኺ መጅኑና ፅልልቲ ኢኺ ያማ ንሕና ፅሉላት ኢና ንሕና ክንኣምንክ እንድሕር ኮይና በቲ ናይ ኢማን ናትና ግን ምሳና ኣለኺ ኣብዚኣ እንታይ ኣሎ ንስኺ ስብሓንላህ ብዝያዳ ካባና ተዋሃበኪ ኣካላት ፅባሕ ዘፍልጠኪ ፅባሕሲ እንታይ ከም ዝርከብ እንታይ ዘይርከብን እዚኣ ጥልቕ ኢሉ ሓደ ሰብ ክኣትዋ ረብል ዓለሚን ከልኪልዎ። ሕጂ እዚኣ ሰበይቲ እዚኣ ኣነ ብርግፅ ዝፈልጦ ወረ ኣለኒ ተይላትና እዘን ወረ እዚኣትን ያ እማ ካብ መላኢካ እዮም መፂኦም መላኢካ ድሕሪ ሰይድና ሙሓመድ ሰለላሁ ዐለይሂ ወሰለም ዝወርድዎ ሰብ የለን። ካቲሙ ነቢይን እንታይ ማለት እዩ? እቲ ንቡወ ማለት ዋሕይ ረብል ዓለሚን ስብሓነ ወተዓላ ንሓደ ሰብ ዝህቦ ዝነበረ እዛ ነገር እዚኣ ተቋሪፃ ብሰይድና ሙሓመድ ሰለላሁ ዐለይሂ ወሰለም። ድሕሪ ሰይድና ሙሓመድ መላኢካ ዝወርድዎን ዝሕብርዎን ዘብልዎን የለን ብፍፁም። እዚኣ ኩፍር እዩ ሓደ ሰብ እንድሕር ኣሎ እንድሕር ኢሉ ማለት እዩ። ዝኾነ ኮይኑ ያእማ ሸይጣውንቲ እዮም ወሸይጣውንቲ ዝወርድዎ ሰብ እዚ በጀካ ካብ ረብል ዓለሚን ስብሓነ ወተዓላ ዝረሓቐ ተዘይኮይኑ ደኣ ኣሎ እምበረይ ናብ ረብል ዓለሚን ለጊቡ ዘሎ ሲ እቶም ሸይጣውንቲ ከምዘይቀርብዎ ንሕና ንኣምን ኢና። ወዳሕረይ ድማ ከምዚ ዝኣመሰለ ያኒ ናይ ዝመፅእ ዘሎ ወረ ገለመታት እዚኣ በጀካ ብኩፍርን ብረብል ዓለሚን ዘይፈትዎ ተግባራት ክቐርቦም ኣለዎ ሓደ ሰብ ነዞም ሸይጣውንቲ እዚኣቶም ከምዚ ዝኣመሰለ ወረታት ደጋጊሞም ብዛዕባ ናይ ሰባት ክሕብርዎ። طيب፣ ሕጂ እወ፣ ሸኽ ኣቡ ሓኒፋ ኣቋሪፀካ። ሕጂ እዛ ሰብ እዚኣ ወላ እውን እንተሰገደት ንሳ ማለት እዩ። ገሊኦም ሕጂ ሪእዋ እንዲዮም ክትሰግድ ከላ ሪእዋ፣ ወላ ኣብቲ ገዝኣ እውን ሓደ ሓደ ግዜ ከምዚ ናይ እስላማዊ ዝኾነ ነገራት ክትገብር ወይ ክትብል ክትዛረብ ከምኡ ተሰምዕዋ። ከምዚ ዓይነት እንድሕር ትዛረብ ኮይና እሳ ኣብ ካልእ ከም ዘላ ማለት እዩ። ፍዕለን ከም ዝበልካዮ መላኢካታት እዮም ዝመፁኒ ገለ እየን ዝብላ ከምዚ ዓይነት ሰባት ማለት እየን። እምበር ሸይጣን መፂኑ እውን ኣይትብልን። መላኢካ መፂኑ እሳ ደንቆሮ ክትከውን ትኽእል እያ ኣደም ስብሓወይ። እዋ። ንሳ ንባዕላ ሕጂ ከም እስላመይቲ ንበሎ ሕጂ ክትሰግድ በስብሓት ሒዛ ገለመታት ግን ደንቆሮ ስለ ዝኾነት ንሳ ብዛዕባ ሕጂ ኣብዚ ዘሎ እቲ ኸጠር እቲ ናትና ዘሎ ሓደጋ ካብ ሓደ ደንቆሮ ዲኻ ትወስዶ እቲ ሃይማኖትካ? ንኹሉ ዲኻ ንስኻ እንታይ እዩ ዝበሃል ትህቦ? ጠይብ ከባላሽወልካ እቲ ኢማን ናትካ። ንስኻ ረብል ዓለሚን ኢልካ ፈስኣሉ ኣህለ ዚክሪ ኢን ኩንቱም ላ ተዕለሙን፣ ዘይትፈልጦ ነገር ኣለካ እንድሕር ኮይኑ ነቶም ኣህለ ዚክር ነቶም ሰብ ፍልጠት ነቶም ዑለማ ትሓትት እምበረይ ንሓደ ካባኻ ዝደንቆረ ኣይትሓቶን ኢኻ። ሓደ እንታይ ዝበሃል ሲ ሓደ ዕውር ብሓደ ሓደ ዓይኑ ብዕውር ኣይምራሕን እዩ። ጠይብ ሕብረተሰብ ዕውራት ኣይመርሕዎን እዮም። ሓደ እቲ ድንቁርና ድማ ከምኡ እዩ። ኣደም ስንሓወይ እዛ ሰበይቲ እዚኣ ሙምኪን ደንቆሮ ክትከውን ትኽእል እያ ንባዕላ። ሓከይ ሙምኪን እዛ ሰበይቲ እዚኣ ንሳ ዋላ እንድሕር ኣብ ቅድሚ ረብል ዓለሚን ስብሓነ ወተዓላ ንዓኣ ዘመኽንየላ ነገራት ገለመታት እንድሕር ኣሎ እንድሕር ኮይኑ ወላሂ ይፈልጥን እየ ኣነ ንባዕለይ ከምዚታት ገለመታት ንበሎ ሕጂ ንበሎ ሙምኪን እዛ ሰበይቲ ደንቆሮ ብምዃና ኣብ ጌጋ ከም ዘላ ዝሕብርዋ ሰባት ገለመታት ስለ ዘይረኸበት ንሳ እንድሕር ደኣ ዘዋፅኣ ዘጋላግላ ኣብ ቅድሚ ረብል ዓለሚን ስብሓነ ወተዓላ ትረክብ እንድሕር ኮይና እዞም ሰባት እዚኣቶም ዘጋላግሎም ካብዚ ጌጋ ንሳ ትሕብሮም ዘላ እንታይ እዩ? ተረዲእካ ኣሎ? ወዝያዳ ድማ እዚኣ هذا أمر معلوم من الدين بالضرورة። እዚ ካብቲ ስብሓና ቀንዲ መሰረታዊ ዝኾነ ኩሉ እስላማይ ዝፈልጦ ሲ ገይብ በጀካ ረብል ዓለሚን ዝፈልጦ የለን። ጥልቕ ኢልካ ንስኻ ካብዛ እዋን እዚኣ ንስኻ ዘለኻያ ሕልፍ ኢላ ድሕሪ ደቂቃ 5 ደቂቃ ድሕሪ ሰዓት ድሕሪ መዓልቲ ድሕሪ ሰሙን ድሕሪ ወርሒ ድሕሪ ዓመት እንታይ እዩ ዝርከብ ዝዛረብ ሰብ እዚ ኣስላማይ ኣይኮነን። እስላማዊ ከም ዝኾኑ እዚኣ ነብላ ማለት እዩ ንርዳኣ። ባረከላ ፊክ። ምክንያቱ እታ ግዜ ከይዳ ኣላ ዳርጋ ተወዲኣ ኣላ። እዚኣ ዝመፅእ ዘሎ ሰሙን ኣብ ዝመፅእ ዘሎ ክንቅፅላ ኢና ግን ናይ ብኢዝኒላህ። ሓንቲ ሰበይቲ ኣቡ ሓኒፋ ከምኡ ሰዓታ ድዩ ወይ ወርቃ ጠፊእዋ ኣብ ሓደ ኣብ ገዝኣ ሕጂ ኢሎማ ኣብዚ ቦታ ኣሎ ሓደ ዝፈልጥ እሞ ንሱ ክነግረኪ እዩ መን ከም ዝወሰደልኪ ኢሎማ ከይዳ ኳሕኳሕ መሰበለት መን ኢኺ ኢልዋ ማለት እዩ። ሕጂ ሳ ኢላቶ ንዓይ መን ምዃነይ ኣይትፈልጠንን ዲኻ ኢላቶ። ከመይ ገይረ ክፈልጠኪ ኢልዋ እስኺ ድሕሪ ማዕፆ ዘለኺ ኢላ። በል ኣብኡ ከለኻ በል ኮፍ በል ኢላቶ። ንዓይ እኮ ዘይፈለጥካኒ ስኒ እቲ ገንዘበይ መን ከም ዝወሰደለይ ከመይ ጌርካ ክትፈልጦ ኢኻ ኢላ በዚ ከም ዘይፈልጥ ፈሊጣ ከይዳ በሃል ማለት እዩ። ስለዚ ባረከላ ፊኩም። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ እንዳበልና ብካልእ ትሕዝቶ ክንራኸብ ኢና። ባረከላ ፊኩም። ሰላሙ ዓለይኩም ወረሕመቱላሂ ወበረካቱ።